ሃገረ ሽወደን ሕብረት ኤውሮጳ ኣብ ልዕሊ ሩስያ ዝያዳ ስጉምቲ ክወስድ ሓቲታ። ሕብረት ኤውሮጳ ስደተኛታት ናብ ኤውሮጳ ከይኣትዉ ሓድሽ ዝኾነ ናይ ምቁፅፃርን ናይ ምዕጋትን ሜላ ከም ዘተኣታተወ ተፈሊጡ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 2 መጋቢት 2022 ዝተዳለወ መሰናዶ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ ኩሎም መሳርሕተይ ነዞም ዝሰማዕኹሞም ኣርእስታትን ካልኦትን ዝርዝራት ዝሓዘ ናይ ዜና ዝርዝር ከቕርበልኩም እየ። ሰናይ ምክትታል ምስ ሃርሞኒ ሜድያ። ቀዳመይቲ ሚኒስተር ሽወደን ማግዳሌና ኣንደርሽን ብዛዕባ እቲ ኣብ ዩክራይን ዝካየድ ዘሎ ኩናት ኣመልኪታ ብቴሌቭዥን ናብ ህዝቢ ሽወደን መግለፂ ሂባ። ሓይልታት ምክልኻል ሽወደን ዝያዳ ገንዘብ ክትስልዕ ከም ዝኾነት እውን ኣንደርሽን ኣብቲ ዝሃበቶ መግለፂ ከም ዝሓበረት ንናእሽቱ ቢዝነሳትን ሽቕለትን ሽወደን ግን እዚ ኩናት እዚ ሃስያ ከውርድ ከም ዝኽእል ኣመልኪታ ኣላ። እዚ ኣብ ልዕሊ ዩክራይን መጥቃዕቲ ዝተገብረ ንዩክራይን ጥራይ ዘይኮነ ኣብ ኩለን ዕድለን ባዕልን ናይ ምውሳን መሰል ዘለዎን ሃገራት ዝተኣወጀ ኩናት እዩ ክትብል ምግላፃ ፀብፃብ ቴሌቭዥን ሽወደን ሓቢሩ ኣሎ። እዚ ከምዚ ኢሉ እንከሎ ኤውሮጳዊ ሕብረት ኣብ ልዕሊ ሩስያ ዝተረረ ስጉምቲ ክውሰድ ሽወደን ከም ዝፀውዐትን ኤውሮጳዊ ሕብረት ኣብ ልዕሊ ልሂቃን ሩስያ ትርር ዝበለ ስጉምቲ ክወስድ ሚኒስተር ሽወደን ኣብ ኤውሮጳዊ ሕብረት ሃንስ ዳልግሬን ሎሚ ንግሆ ኣብ ዝሃቦ ጋዜጣዊ ዋዕላ ፀዊዑ ኣሎ። ኤውሮጳዊ ሕብረት ክትገብሮም ይግባእ ብምባል ሽወደን እትፅበዮም 3 ኣማራፅታት ምህላዎም ከም ዝገለፀን እዚኣቶም ድማ ኣብ ልዕሊ እታ ሃገር ሃብታማትን ሩስያ እገዳ ምፅዓን፣ ምእጋድ ደቂ ተባዕትዮን ደቂ ኣንስትዮን ስፖርተኛታት ሩስያ ካብ ፀወታታት ስፖርት ዓለም ምእጋድ ከም ዝኾኑ እውን እቲ ናይ ሽወደን ናይ ኤውሮጳ ተፀዋዒ ሓቢሩ ኣሎ። ሃገራት ሕብረት ኤውሮጳ ዶባተን ካብ ዋሕዚ ስደተኛታት ንምግታእ ሓድሽ ሜላ ምቁፅፃር የተኣታትዋ ከም ዘለዋ ካብ ብራስለስ ዝተረኽበ ሓበሬታ ኣመልኪቱ። ኣገልግሎት ምቁፅፃር ዶባት ኤውሮጳ ፍሮንቴክስ ኣብ ዝተፈላለየ ዶባት እቲ ሕብረት ናይ ስለያ ካሜራታት ክጥቀም ከም ዝኾነ ከም ዘፍለጠን መሰረት መደብ ናይቲ ትካል ፀጥታ እዚ መሳርሕታት ስለያ ዝኣከቦ ሓበሬታ ነንዝምልከተን ትካላት ምክልኻል ዶባት ሃገራት ኤውሮጳ ክወሃብ ምዃኑ ይሕብር። ተጣበቕቲ መሰል ስደተኛታት ፍሮንቴክስ ኣብ ልዕሊ ስደተኛታት ንዝወርዶ ምግሃስ መሰል ሓላፍነት ንዘይምውሳድ ዘውፅኦ መደብ እዩ ክብሉ እውን ተቃውሞኦም ድሮ ገሊፆም ከም ዘለዉ ተሓቢሩ ኣሎ። ምስ ሊብያ ዝነበረ ተመሳሳሊ ምልውዋጥ ሓበሬታ ስደተኛታት ገና ኣብ ክልል ማያት ኤውሮጳ ከይበፅሑ ከለዉ ንሓለዋ ባሕሪ ሊብያ መጠንቀቕታ ብምትሕልላፉ እቶም ዝተታሕዙ ስደተኛታት ኣደዳ ግፍዕን ስቅያትን ሊብያውያን ኮይኖም ከም ዘለዉ እውን ይንገር። እቲ ሻብዓይ መዓልቲ ቁፂሩ ዘሎ ወራሪ ሩስያ ኣብ ልዕሊ ዩክራይን ኣቓልቦ ዓለም ጠቕሊሉ ዝወሰደሉ እዋን ኣብ ትግራይ ሚልዮናት ህይወቶም ከይስእኑ ተሰጊኡ ከም ዘሎ ፀብፃባት ኣረጋጊፆም። ኩናት ዩክራይን ንመብዛሕትኦን ሃገራት ምዕራብ ዝተናኽፍ ብምዃኑ ምናልባሽ ኑክሌራዊ ኣፅዋር ዝሓወሰ ዓለማዊ ቅልውላው ከይከውን እውን ስጋት ስለ ዘሎ ኣዝዩ መዘራረቢ ህዝቢ ዓለም ኮይኑ ከም ዘሎ እቲ ፀብፃብ ኣረጋጊፁ። በዚ ከዓ ኣብዚ እዋን እዚ ብሰብኣዊ ቅልውላውን ጥሜትን ኩናት ሕድሕድን ዝሕመሳ ዘለዋ ከም ሃገራት የመንን ኢትዮጵያን ኣፍጋኒስታንን ዝኣመሰላ ሃገራት ዝተረስዓ ኮይነን ይስምዐን ወይ ከዓ ይመስል ከም ዘሎ ፀብፃባት ኣረጋጊፆም።
ሓይልታት ትግራይ ካብ ክልላት ኣምሓራን ዓፈርን ለቂቆም ድሕሪ ምውጾም ካብ ትግራይ ዝተወልዐ ኩናት ሕድሕድ ኢትዮጵያ መጠናዊ ምዝሓሓል ኣርእዩ ከም ዝነበረ ዝጠቐሰት ሓበሬታ ኣብ ልዕሊ 1 ዓመትን ፈረቓን ዘቑፀረ ደማዊ ኩናት ሰላማዊ ፍታሕ ደኾን ይርከብ እሞ ብፍላይ ከዓ ኣብ ትግራይ ኣንጸላሊ ዘሎ ሓደጋ ጥሜት ክግታእ መገዲ ክጸርግ ይኸውን ዝብል ተስፋ ሕዲሩ ከም ዝነበረ ኣገልግሎት ዜና ቢቢሲ ኣብ ዝዘርግሖ ሓበሬታ ኣረጋጊጹ። ኣብ መጀመርያ ወርሒ ለካቲት ካብ ውድብ ጥዕና ዓለምን ማሕበር ቀይሕ መስቀልን ናብ መቐለ ዝበፅሐ ሓገዛት መድሃኒት ነቲ ተስፋ ኣሕይልዎ እኳ እንተነበረ ኣብዚ እዋን እዚ ግን እቲ ናይ ሰላም ስምምዕ ይኹን ዝተፈላለዩ ስምምዓት ኣብ ግብሪ ትግበሩ ስለ ዘለው ዝያዳ ሻቅሎት ተፈጢሩ ከም ዘሎን በዚ ምክንያት ከዓ ኣብ ክልል ትግራይ ዘሎ ኩነታት ሰብኣዊ ቅልውላው እንዳባእሰ ይኸይድ ከም ዘሎ ፀብፃባት ኣረጋጊፆም ኣለው። ኣብ ዝተፈላለየ ክፋላት ሃገራት ሰባት ናብ ፋርማሲታት ይመፁ ከም ዘለውን ኣብ መንጎ ድሉው ዓይነት ኣዮዲንን ናይ ኣዮዲን ተወሰኽቲ ኸኒናታት ዘሎ ፍልይ ከም ዘይፈልጥዎን ክብሉ ሰበስልጣን ኖርዌይ ካብ ኦስሎ ሓቢሮም። ናይ ኒውክሌር መጥቃዕቲ ምስ ዘጋጥም ሰባት ዘድልዮም ፃዕቂ ዘለዎ ባእታ ኣዮዲን እምበር እቲ ከም መግቢ ዝውሰድ ኣዮዲን ከም ዘይኮነን ክብል ኣካየዲ ርክባት ሰርሰርቲ ሶልበርግ ኦፍስታድ ንሬድዮ ሽወደን ሓቢሩ እዩ። ምናልባት ናይ ኒውክሌር ሓደጋ ወይ ንዕኡ ዝመስል ምስ ዝወርድ ሰባት ኣብ ቤቶም ክሕዝዎ ዝግባእ ጆዲክስ ዝተባህለ ነፍሲ ወከፍ ከኒና 130 ሚሊግራም ዝምዘን ፃዕቂ ዘለዎ ውሁድ እዩ ተባሂሉሎም። ኣብቲ ንቡር ከም መግቢ ዝውሰድ ኣዮዲን ግን እቲ ፃዕቂ 200 ማይክሮግራም እዩ ክብል እቲ በዓል መሲ ወሲኹ ገሊጹ ኣሎ። ኣብ ኖርዌይ ትሕቲ 40 ዝዕድሚኦም ሰባት ነፍሰ ጾራት ከምኡውን ዘጥቦ ኣዴታት ናብ እዋን ሓደጋ ኑክሌር ንመንሽሮ ታይሮይድን ናይ ምቅላል ዕድሎም ዝለዓለ ስለ ዝኾነ ኣብ ቤቶም እዚ ልክዕ ኣዮዲን ክህልዎም ከም ዝግባእ እንተኾነ ግን ብዘይ ምኽሪ በዓል ሞያ ክውሰድ ከም ዘይብሉ ነቲ በዓል መዚ ብምጥቃስ ኖርዌይ ቱደይ ዝተባህለ ፀብጻብ ኣረጋጊጹ ኣሎ። መሰረት ሰበስልጣን ኖርዌይ ገሊጾሞ ከም ዘለዉ ብዙሓት ሰባት ጎጉይ ዝኾነ መድሃኒት ካብ ኣብያተ መድሃኒት ኣዮዲን ዝተሓወሰ መድሃኒት ይገዝኡ ኣለዉ ብምባል ከም ዝገለጹ ፀብጻባት ኣረጋጊጾም። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ሓፂር ፀብጻብ ኩነታት ኣየር ዝሰሙንን ናብ ሓፀርቲ ዜናታት ከሰጋግረኩም ምሳና ጽንሑ። ወራር ሩስያ ኣብ ልዕሊ ዩክራይን ካብ ዝኽሰት ካብ ሓሙስ ንዳሓር 64,000 ሲቪላውያን ዩክራይን ከም ተቐተሉ ምርግጋጹ ውድብ ሕቡራት ሃገራት ሓቢሩ። እዚ ኣሃዝ እዚ ክሳብ ቅድሚ ትማሊ ቀዳም ምሽቅ ዝነበረ ምዕባለታት ጥራይ ከም ዘጠቃልል ዝገለጸ ፀብጻብ ኖርዌይ ቱደይ ኣዝዩ ጽፉፍ ናይ ሓበሬታ ምእካብ ኣገባብ ተጠቒሙ ኣብዚ ኣሃዝ ከም ዝበፅሐ ቤት ጽሕፈት ምትሕብባር ሰብኣዊ ጉዳያት ኣረጋጊጹ ኣሎ። ውድብ ሕቡራት ሃገራት ኦቻ ከም ዘፍለጦ ብዙሓት ግዳያት ዝወራር ዳሃዮም ገና ስለ ዘይተፈልጠ እቲ ሓቀኛ ኣሃዝ መወቲ ካብዚ ኣጸቢቑ ይዓቢዩ ተባሂሉ ከም ዝሕሰብ እቲ ውድብ ሓቢሩ ኣሎ። ትሕቲ ቅርፂ ሲቪላውያን ብምዕናዉ ኣማይታ ሸዓት ህዝቢ ካብ ህዝቢ ዩክራይን ማይን ኤሌክትሪክን ክጥቀሙ ከም ዘይከኣሉን እዚ ድማ ብፍላይ ኣብ ሰሜናዊ ምብራቕን ደቡባውን ክፋል እቲ ሃገር ሰብኣዊ ቅልውላው ፈጢሩ ከም ዘሎ ኦቻ ሓቢሩ ኣሎ። ክሳብ ዝሓለፈ ዓርቢ ብዝቐረበ ፀብጻብ ናይ ኦቻ ብሰንኪ ደብዳብ ሰራዊት ሩስያ 25 ሲቪላውያን ዩክራይናውያን ምዉታት 102 ቃቁሱላት ኮይኖም ከም ዝተመዝገቡ ክፍለጥ ተኻኢሉ ኣሎ። ሃገረ ኢትዮጵያ ንፀጥታ ቀይሕ ባሕሪ ንምሕላው ተባሂሉ እቲ ባሕሪ ዘዋስነን ሃገራት ዝተመስረተ ምትእኽኻብ ኢትዮጵያ ንምግላላ ጉጉይ ውሳነ ይኽብል ሚኒስትሪ ጉዳያት ወፃኢ እቲ ሃገር ካብ ኣዲስ ኣበባ ሓቢሩ። ኣፈኛቲ ሚኒስትሪ ዲና ሙፍቲ ብዕለት 26 ለካቲት ንጋዜጠኛታት ሃገሩ ብዝሃቦ ቃል ልዕሊ 100 ሚልዮን ዝህዝባ ኢትዮጵያ ቀንዲ ተገልጋሊት ቀይሕ ባሕሪ ክነሳ ፀጥትኡ ኣብ ምሕላው ክትሳተፍ ዕድመ ክቐርበላ ከም ዝግባእ ሓቢሩ ኣሎ።
بسعود عرب تمويلو أب خلت تشعن 19 زجمرة متخاب قيح بحر زواسنان هاجرات نإرترا جيبوتي سودان قبصي يردانسون سعود عربن صومالن يمنن كم زحقوف اتي صبصب الرقاقيت الله يخون مبرتا أفتق بحري زي بالله إثيوبيا ناي قيح بحر ناي ستا خونتات يقبأ أني يختبل ترعانا غريبا خمز اللهون اتي زوازي حبريتا ملكيت الله زي خبركم تخطاتلتي مدب هارموني ميديا نلومي زتلالو زينا زي سقاب حجو تكتاتلو صنحكمي أبزمت زلو ناي زينا سروع مسانادو انا سقاب نرغب نمكتتالكم اندامسقونكو بسمين بسما بستوديو زلو صراحتنياتات هارموني ميديا نمكتتالكم اندامسقونكو عربي سقع نرغب سلام تحنكونو هارموني ميديا علت لدت مرعى ممرغتان كالوت أقدستي زخنو ناي فتوتخمن مغربتخمن مدلاوات ناي انقوع حقوسكمن انقوع عبقعكمن ملأختتات نممحللاف زخلكم مدب جميرنا خمزلنا بزقات أمزي نخلوكم تختاتل هارموني ميديا نحبر نقولكم فتوتكمن مغربتكمن انقعبقعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو